ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሓሙስ 25 ግንቦት ዝተዳለወ ሓፀርቲ ዜናታት እንሆ። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ተምሃሮ ሽወደን ኣብ ሳይንስ፣ ቴክኖሎጂ፣ ምህንድስናን ሕሳብን ክነፍዑ ከም ዝግባእ መተሓሳሰቢ ቀሪቡ። ዕፀ ፋርስ ብመርፍእ ናይ መውሰዲ ቦታታት ምቋም ዝብል ሓሳብ ዳግመ ግምት ክግበረሉ እዩ ተባሂሉ። ኣብዚ ዓመት ዝበዝሑ ሰባት ኣብ ህዝባዊ መሐንበሲታት ከም ዝጠሓሉ ተገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሽወደን ብዓለም ደረጃ ተወዳዳሪት ከምኡውን ኣብ መጻኢ ከጋጥምዋ ዝኽእሉ ብድሆታት ክትስዕር እንተኾይና፣ ተምሃሮ ኣብ ሳይንስ፣ ቴክኖሎጂ፣ ምህንድስናን ሕሳብን ክነፍዑ ከም ዝግባእ ኮንፌደሬሽን ዋኒናት ሽወደን ኣተሓሳሲቡ። ምስ ካልኦት ሃገራትን ክንወዳደር ኣብ ምልከት ሕሳብ፣ ሳይንስን ቴክኖሎጂን ድሕር ኢልና ምህላውና ብኣህጉር ደረጃ ዝተገብሩ መጽናዕትታት ዝምስክርዎ እዩ ክትብል ዳይሬክተር ጀነራል እቲ ፌደሬሽን ካሪን ዮሃንሰን ገሊጻ ኣላ። ኣብ ዩኒቨርሲቲ መልበርን ገዲም ተመራማሪ ብርጊድ ፍሪማን ነቲ ኮንፌደሬሽን ብምውካል ፖሊሲ ትምህርቲ 11 ሃገራት ድሕሪ ምጽናዕ ሽወደን ኣብ ትምህርትታት ሳይንስ፣ ቴክኖሎጂ፣ ምህንድስናን ሕሳብን ዘተኩር ኣጠቓላሊ ፖሊሲ መንግስቲ ከም ዘይብላ ኣተሓሳሲቡሉ። ወልፊ ዕፀ ፋርስ ዘለዎም ሰባት ኣብ ትሕቲ ክትትል ስታፍ ክንክን ጥዕና ዝግልገሉሎም ብመርፍእ ናይ መውሰዲ ቦታታት ብሰንኪ ካብ ልክዕ ንላዕሊ ዝውሰድ ዕፀ ፋርስ ክበጽሕ ዝኽእል ሓደጋ ሞት ኣብ ምንካይ ርኡይ ለውጢ ከም ዘርኣዩ ተገሊጹ። ሃገራት ጀርመን፣ ኖርዌይ ከምኡውን ደንማርክ ከምዚ ዝበለ መደብራት ክህልወን እንከሎ፣ ኣብ ሽወደን ግና ዋላ እኳ ብብርክት ዝበሉ ትካላት ጻውዒት ክግበረሉ እንተጸንሐ ክሳብ ሕጂ ከይተሃንጸ እዩ ጸኒሑ። ሽወደን ብተዛማዲ ልዑል ምስ ዕፀ ፋርስ ዝተሓሓዝ ሞት ዝኽሰተላ ሃገር እያ። እዚ እማመ ከም ዝሰፍሐ ኣካል ናይቲ ወልፊ ዕፀ ፋርስ ዘለዎም ሰባት ዘጋጥሞም መጠን ሞት ንምጉዳል ዝግበር ጻዕሪ ዳግመ ግምት ክግበረሉ ምዃኑ ተገሊጹሉ። ተጠቀምቲ ኤሌክትሪክ ዝፍጽምዎ ክፍሊት እንተላይ ናይ ምምሕልላፍ ክፍሊት ኣብዚ ዓመት ብማእከላይ ገምጋም ብዳርጋ 10 ሚእታዊት ምውሳኹ ሓደ ሓድሽ ጸብጻብ ኣመልኪቱ። ኣብ ገለ ምምሕዳራት ከተማ እዚ ክፍሊት ካብ 20 ክሳብ 30 ሚእታዊት ወሰኽ ኣርእዩ ኣሎ። ኩባንያ ኤሌክትሪክ ኢኦኤን ዝበዝሐ ወሰኽ ዝገበረ እዩ ብመሰረት እቲ ሓድሽ ጸብጻብ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። መወዳእታ፣ ምሕምባስ ዘይክእሉ ሰባት ሓዊስካ ናብ ህዝባዊ መሐንበስታት ዝበጽሑ ሰባት ብቁጽሪ እናወሰኹ ምምጽኦም ተገሊጹ። ምስዚ ብዝተተሓሓዘ ኣብዚ ህዝባዊ መሐንበስታት ዝጥሕሉ ሰባት ብቁጽሪ እናወሰኹ ምምጽኦም ማሕበረሰብ ምድሓን ህይወት ገሊጹ ኣሎ። ኣብ ፋልማይ ሰለስተ ኣዋርሕ ናይዚ ሒዝናዮ ዘለና ዓመት ጥራይ ሰለስተ ሰባት ኣብ መደብራት ህዝባዊ መሐንበሲ ምጥሓሎም ሬድዮ ሽወደን ነቲ ማሕበረሰብ ብምጥቃስ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።